ሰላም ክቡራ ተኸታተልትና ካብ ዘምና ትራፊክ ሓደጋ መንቀልታት ልወልና እዮም ሰለስተ ነገራት ተኻላይ ኢና ክንረኢሎም ማንቲ ተኻላይ ታይሉል የተሽከርካሪ ባህሪ ልወሊና ክንረኢ የተሽከርካሪ ባህሪ ማለት የተሽከርካሪ የቴክኒክ አቋም በሚገባ ካልተጠበቀና ካልተሟላ ለአደጋ ሊያጋልጥ ይችላል። ሁሉንም የቴክኒክ ክፍሎች በሚገባ ካልተጠበቁ እንክብካቤ ካልተደረገላቸው ለአደጋ አሳልፈው የሚሰጡ መሆናቸው አስቀድሞ መረዳት ያስፈልጋል ማለት ነው። ስለዚህ ማለት ሓደ ተሽከርካሪ አደጋ መንቀል ክኾን ይኽእል ይልናዩ የተሽከርካሪ ባህሪ እዩ ማለት። ስለዚህ የተሽከርካሪ ባህሪ ማለት ኩሎም ና ቴክኒክ ክፍለታት ታኸን ገብሮም ክንክእልኒና በአግባቡ ጥገና ክንገብረሎም ክንክእልኒና ማለት እዩ። ና ቴክኒክ ክፍለታት ክንብል ከለና ብዙሓት ማተርያላት ኒው ኣብ ተሽከርካሪ ብዙሓት ክፍለታት ኒውና ስለዚም ብዙሓት ክፍለታት እዮም በብሰዓት እንድሕር እንክብካቤ ጌርናሎም ወይም ጥንቃቄ ቼክ እንድሕር ላይ ንገብሮም ኬና ና ትራፊክ ሓደጋ መንቀል ክኾን ይኽእሉ እዮም ማለት እዩ። ካብ ቀፂልና እንታይ ኢና ንርኢ ተሽከርካሪን ለአደጋ የሚያጋልጡ ክፍሎችና ተግባራቸው ኢና ንርኢ እዚኦም ታይም ዋና በዋናነት ቀዲሞም ተሽከርካሪ ለሓደጋ ክቃልዑና ልኽእሉ ማተርያላት ኢና በቀዳምነት ንርኢ እዚኦም ማለት አንደኛው ለምሳሌ ታይኒና የመቆጣጠሪያ መሳሪያዎች ብልሽት ኒና ከላይ የመገናኛ መሳሪያዎች ብልሽት ሳልሳይ የዳሽቦርድ ላይ ጠቃሚ መሳሪያዎች ብልሽት ራብዓይ የትዕይንት መቆጣጠሪያ መሳሪያዎች ብልሽት ታምሻይ እንደገና ታዩ የቴክኒክ አቋም ብልሽት የመሳሰሉ ናቸው ማለት ነው። ስለዚህ እነዚህ ክፍሎች ታይም ማለት ዋና በቀዳምነት ሓደጋ ከብጽሑ ልኽእሉ ማተርያላት ማለት። ስለዚህ ካብዘን ክፍለታት እዚኦም ሓደ እንድሕር ተበላሽ ኮይኑ ተሽከርካሪና ታዩ ማለት ለሓደጋ ቀረባ እዩ ማለት። ስለዚህ እዞም ክፍለታት እዚኦም ኩሉ ግዜ አሽከርከርታ ኢና ንገብር ለለና በአግባቦም ቼክ ክንገብሮምና ጥገና ክንገብሮም ክንክእልኒና ክንገብረሎም ክንክእልኒና ማለት እዩ። ካብታ ኢና ንርኢ ተቀዳማይ የመቆጣጠሪያ መሳሪያዎች ብልሽት ልወናዮም መሳርሕታት ኒው ስለዚህ እዞም መሳርሕታት እዚኦም እንታይ ተሽከርካሪ በአግባቡ ክንቆጻጸረሎም ንኽእል መሳርሕታት ማለት እዩ። እዚኦም ማለት ለምሳሌ የአሽከርካሪዎች መቆጣጠሪያ መሳሪያዎች የሚባሉት መሪ፣ ፍሬን፣ ማርሽ መለዋወጫ፣ ዘንግ ከፍሬን ፔዳል ጋር፣ የነዳጅ መስጫ ፔዳል፣ የሞተር ማስነሻና ማጥፊያ ሲሆኑ የእነዚህ ክፍሎች በትክክል ያለ መስራትና በወቅቱ አለመጠገን ተሽከርካሪዎችን በአግባቡ ለመቆጣጠር በማስቸገር ለተለያዩ አደጋዎች ሊያጋልጡ ይችላሉ ማለት። ስለዚህ አቶም ታይም ዘን ክፍለታት እዚኦም እንድሕር በትክክል ለይሰርሕ እንድሕር ኮይኖም ሓደ ታዩ ትራፊክ ሓደጋ ከጋጥመና ይኽእል እዩ ትራፊክ ሓደጋ ማለት እዩ። ካብኡ ታይና ክንርኢ ለምሳሌ ታይኒና መሪ ኒና መሪ ታዩ ስርሑ ተሽከርካሪ ላብ ደለናዮ አቅጣጫ ለመንቀሳቀስ ወይም ለመሕባር ማለት እዩ ለመምራሕ ብምንታይ ኢና ንጥቀም ማለት እዩ ብመሪ ማለት እዩ። ስለዚህ ና መሪ ክፍለታት ኒው ብዙሓት ክፍለታት ኒው ና መሪ ሓደ ታይኒና መሪ መዘውር ኒና መሪ ዘንግ ኒና መሪ ጥርስ ሳጥን ልበሃል ኒና ቴስትን ወይም ቦል ጆይንትን ውሎም ክፍለታት ኒው ማለት። ስለዚህ እዞም ክፍለታት እዚኦም እንድሕር ሓደ ልተበላሸ ወይም ተሰበረ እንድሕር ሃልዩ ኮይኑ እንታይ ከምፅእ ይኽእል እዩ ማለት እዩ ትራፊክ ሓደጋ መንቀል ክኾን ይኽእል እዩ ማለት። ምክንያቱ ተሽከርካሪታ ክንገብረሎ ንኽእል ለና ማለት እዩ ብዛሕት ላብ ደለናዮ አቅጣጫ ክንምርሖ ወይም ክንንቀሳቀሶ ንኽእል ለና ማለት እዩ። ስለዚህ ሓደ ትራፊክ ሓደጋ መንቀል ክኾን ስለልኽእል እንታይ ኢና ንገብር ለለና አሽከርከርቲ ና ሜሪ ክፍለታትና በአግባቡ ቼክ ክንገብሮም ክንክእልኒና ማለት ብዙሓት ክፍልታት ኒው ዘይቲ መሪ ኒና መሪ መዘውር መሪ ጥርስ ሳጥን ልወልናዮም ወይም ዘም ቴስትን ወይም ቦል ጆይንት ልወልናዮም መሳርሕታት እንታይ ንገብሩ ኩሉ ግዜ ተሽከርካሪና ቼክ ክንገብሮም ንኽእል ኒና ማለት ኢና ዘርና። ካብኡ ተኻላይ እንታይ ኒና ፍሬን ኒና ፍሬን ማለት እንታይ ይጠቅመና ተሽከርካሪ ሙሉእ ልሙሉእ ጠጠው ንምባልና ፍጥነት ለመቅናስ ይጠቅመና ማለት እዩ። ስለዚህ ተሽከርካሪና ፍጥነቱ ብምንታይ ኢና ንቆጻጸር ማለት እዩ ብፍሬን ማለት እዩ። ካብ ጠጠው ንብሎ ተደልና እውን ብምንታይ ብፍሬን ማለት። ስለዚህ ፍሬን እንድሕር ኣብ ሰዓት እዚ የሆነ ብልሽት አጋጢሞ ኮይኑ ሓደጋ ክጋጥም ይኽእል እዩ ማለት። ስለዚህ አሽከርከርታ ክንገብር ኢና ለለና ኣብ ሰዓት እዚ ፍሬን ክፍለታትና በአግባቡ ቼክ ጌርና ኢና ክንጓዓዝ ለለና ማለት እዩ። ለምሳሌ ፍሬን ክፍለታት ልበሃሉ ብዙሓት ክፍለታት ኒው ሓደ ቀዳማይ እንታይ ኒና ዘይት ፍሬን ኒና ካብኡ ማስተር ሲሊንደር ኒና ካብኡ ስፕሪንጎች ኒውና ማስተር ሲሊንደር ካብኡ
መስመር ኔና ና ዘይት መስመር ና ዘይት ፍሬን መስመር ካው ታምቦር ኔና ካው ታምቦር ቀጽልና ታይኔና ፒስተን ሆል ባህል ኔና ካው ፒስተን ጂን ወይም አብ ሻራ ልግና ስፕሪንጎች ወይም ሻራ ኔና ማለት ነው። ስለዚህ አቶም ታይም ና አሜሪካ ፍለታት ማለት ስለዚህ ይቅርታ ና ፍሬን ክፍለታት ማለት ስለዚህ ፍሬን ክፍለታት ዚኦም በአግባቡ እንድሕር ቸክለይ ገበርናዮም ወይም እንድሕር ለይሰርሑ ኮይኖም ተኸምጽ ይኽእል ተሽከርካሪ ዝለሓደጋ ከቃልዕ ይኽእል እዩ ማለት እዩ። ስለዚህ ኩሉ ግዜ ታንገብርኒ ናሽከርከር ፍሬና ችግርና ክንጓዓዝ ከም ዘለና ወይም ዘማተሪያላት ዚኦም በአግባቡ ይሰርሕ ለውዲዮም አይሰርሕ ክናረጋግጽ ክንክእልኒና ማለት እዩ። ስለዚህ ኩሉ ግዜ ታንገብርኒና ዘይት ፍሬን ቼክ ንገብሮን ክእልኒና ለፍስስ ነገር ለየለ ምዃኑ ቼክ ንገብርኒና ብጎማውን ህሞ ለፍስስ ዘይት ለየለ ወይም ልንጠብጠብ ነገር ለየለ ምዃኑ ቼክ ጌርና ንጓዓዝኒና ማለት እዩ። ካብኡታይኒና ማርሽ መለዋወጫ ዘንግኒና ማርሽ መለዋወጫ ታይጠሙ ልክ ታይል ገብረና ማለት እዩ። ማርሽ ልባልኒና ማርሽ ማለት ማለት እዩ ፍጥነት እና ጉልበት ጥርስታት ማለት ና ፍጥነትና ና ጉልበት ጥርስታት ነው። ስለዚህ ጉልበት ክንጥቀም ተደልና ብምንታይ እንጥቀም ለና በእጀታ ወይም በማርሽ መለዋወጫ ፍጥነት ተደልናውን ማርሽ መለዋወጫ ማርሽን ወስኽ ንቀንስ ማለት ይቀዳማይ ካላይ ሳልሳይ ናበልና ማርሽንጥቀመሉ በንታይ በማርሽ መለዋወጫ ዘንግ ማለት እዩ። ስለዚህ ማርሽ መለዋወጫ ዘንግ ዚ ታይኒዮ ማለት እዩ ዘንግኒዮ ልክ ላምንታይ ለኸደ ማለት እዩ ላብ ጊርቦክስ ወይም ላብ ካምቢዮ ለኸደ ዘንግኒዮ ማለት እዩ። ስለዚህ ዘንግ ዚ እንድሕር ተቆሪጹ ኮይኑ ኣብ ሰዓት ዜታ ክኾነ ይኽእል ማለት እዩ። ቀዳማይ ማርሽ ክነእተይ ንኽእል ካልኣይ ክኣተይ ይኽእል ክወፅእ ይኽእል እቲ መስመር ተቆሪጹ ማለት እዩ። ስለዚህ ኩሉ ግዜ ማርሽና እንድሕር እንታይ ወይም መውጻእ ላዕቤና እንድሕር ኮይኑ ትዘንጊ ተኾኒዮ ማለት እዩ ተቆሪጹ ወይም እንደገና ኣብ ካምቢዮ ወይም ኣብ ጊርቦክስ ችግር ነው ማለት። ስለዚህ ኩሉ ግዜ አሽከርከርታ ክንገብራን ከሊና በአግባቡ ዙ ዘንግዚ ቼክ ንገብሮ ንኽእልኒና ማለት እዩ። ቅድሚ ተሽከርካሪ ምንጓዓዝና ታይ ንገብሮ ንኽእልኒና ዝመርሱ ይሰርሕ ለድዩ ኣይሰርሒ በአግባቡ ቼክ ንገብሮን ዙ ማርሽ መለዋወጫ ዘንግሱ በአግባቡ ይሰርሕ ድዩ ኣይሰርሒ ቼክ ንገብሮ ክንክእልኒና ማለት እዩ። ካብኡታይኒና ፍርሴን ኔና ፍርሴን ማለት እዩ ሓይሊ ካብ ሞተር ምሕላፍና ምቁራጽ ማለት እዩ። ሓይሊ ካብ ሞተር ልመጸ ላብ ዳሕራዋይ ጎማ ምሕላፍ እንደገና ምቁራጽ ስርሑ ማለት እዩ። ስለዚህ ኣብ ሰዓት እዚ ፍርሴን ኣፊና ታይና ንገበር ማለት እዩ ማርሽ ነእቲ ነውፅእ ማለት እዩ። ስለዚህ ማርሽ ከዓ ትወፅእ እንድሕር ኮይኑ ፍርሴን ታኾን ክኽእል ኒዮ በአግባቡ ትክክለኛ ክዕፍን ክኽእል ኒዮ ማለት ስለዚህ እንድሕር ፍርሴን ለይዕፍን ኮይኑ ወይም እንደገና ብትክክል ረጊጽናዮ እንድሕር ማርሽ ቀየርና ለይኽእል ኮይኑ ፍርሴን ችግር ኒዎ ማለት ስለዚህ ኩሉ ግዜ ፍርሴን እንታይ ንገብሮ ንኽእል ኒና ዘይቲ ፍርሴን ቼክ ንገብሮ ንኽእል ኒና ካብኡዞም ኣብ እግሪ ፍርሴን